ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ንሎማዓንቲ መቐጸልታ ናይዚ ሒዝናዮ ዘለና ትምህርቲ ኤክሰል 10ይ ክፋል ሒዘልኩም መጺአ ኣለኹ ማለት እዩ። ኣቐዲመ ግን እቶም ሳብስክራይብ ዘይገበርና ሳብስክራይብ ክንገብር፣ ከምኡ እውን ኣብ ቻነል ምስ ኣተና ናብ ፕሌይሊስት ኬድና በብሳብጀክቱ ተሰሪዑ ዘሎ ቪድዮታት ተኸታቲልና ብቕደም ተኸተል ክንሪኦ ተስፋ ይገብር ማለት እዩ። ከምዚ ንሪኦ ዘለና ናይ ኤክሰል፣ ናይ ፎቶሾፕ፣ ናይ ዎርድ ከምኡ እውን ናይ ጂሜይል ኢሉ ተኸፊሉ ኣብ ኣርባዕተ ፎልደርስ ወይ ከዓ ፕሌይሊስት ዝተሰሪዑ ኣሎ እሞ፣ ነዚ ክንከታተሎ ሳብስክራይብ ንግበር፣ ከምኡ እውን ሳብስክራይብ ክንገብር ከለና እታ ደወል ኣይንረስዓያ ማለት እዩ። ምኽንያቱ ሓድሽ ቪድዮ ክወጽእ ከሎ ኖቲፊኬሽን ክመጻኩም ንማለት እዩ። እምበኣር ናይ ሎማዓንቲ ትምህርቲ ሒዘልኩም መጺአ ኣለኹ፣ ናብኡ ከብለኩም። እምበኣርከስ ናይ ሎሚ ክላስ ንምጅማር ኣብ ጉግል ድራይቭ እየ ዘለኹ ማለት እዩ። ሕጂ ናብታ ኤክሰል ቱቶርያል ትብል ፎልደር ክኸይድ እየ። ኣብኣ ከይደ ድማ ኒው ኢለ ሓድሽ ኤክሰል ሺት ክኸፍት እየ ማለት እዩ። ኩሉ ግዜ ክንርስዓ ዘይብልና፣ ኩሉ ግዜ ብሽም ክንጅምር ክንክእል ኣለና ማለት እዩ። ሕጂ ሎማዓንቲ ንእሽተይ ናይ ሪፖርቲንግ ክንሰርሕ ኢና ማለት እዩ። ከመይ ጌርና ፋይናንሻል ሪፖርት ናትና ናይ 3 ወርሒ፣ ናይ 6 ወርሒ ወይ እውን ናይ 12 ወርሒ ወይ ከዓ ናይ ዓመት ከመይ ጌርና ንሰርሕ ካብ መጀመርታ ክሳብ መወዳእታ ክንሪኣ ኢና ማለት እዩ። ብመጀመርታ ሽም ቢንያም ኢልና ንሃቦ። ደሓር ሳላሪ ደሞዝ ማለት እዩ፣ 2200 ንግበሮ ንኣብነት ማለት እዩ። ኣብዚ ኸዓ ደሓን እዚ ብትግርኛ ንፅሓፎ። ደሞዝ ወፃኢ ንበሎ ነዚ። ደሞዝ ኣታዊ ዶ ኾን ዘሎ ማለት እዩ፣ ወፃኢ ኸዓ ኣብዚ ክዝርዘር እዩ ማለት እዩ። ሕጂ እቲ ወፃኢ ናይ ምንታይ ክኸውን ይኽእል እዩ? ንኣብነት ሕጂ ክራይ ገዛ ክኸውን ይኽእል እዩ። ክራይ ገዛ ክኸውን ይኽእል እዩ። ማይን ኤሌክትሪክሲቲን ማለት እዩ። ከምዚኣ ክፅሕፋ እያ ደሓኒ፣ ክሕፅራ እየ ሕጂ። ስፔዛ እውን፣ መግቢ እውን ክኸውን ይኽእል እዩ፣ ናይ ስፔዛ ማለት እዩ። ቀፂሉ ናይ መጓዓዝያ ነጥፍኦ ማለት እዩ። ከምኡ እንዳበለ ይቕፅል ማለት እዩ። ሕጂ ንኣብነት ንክኾናና እዚአን ኣኽላየን ማለት እዩ። ሕጂ ኣብዚኣ እንታይ ክንገብር ኢና? ናይ እዚኣ ናይ ጥሪ፣ ለካቲት፣ መጋቢት ከምኡ ኢልና ዓመት ሙሉእ ክንከይድ ንኽእል ኢና፣ ግን ናይ ሰለስቲአን ጥራሕ ንስራሓየን ሕጂ ማለት እዩ። ኦኬ፣ ናይ ክራይ ገዛ ሕጂ ኣብ ወርሒ ወርሒ ንኸፍሎ ክራይ ገዛ ሓደ ዓይነት እዩ ንበሎ። ይቕሬታ። ደሓን ናይ ማይ ናይ ኤሌክትሪክን፣ ሕጂ ናይ ክራይ ገዛ ናይ ማይ ናይ ኤሌክትሪክን ሕጂ ኣብ ወርሒ ጥሪ፣ ለካቲት፣ መጋቢት፣ ብፍላይ ናይ ክራይ ገዛ ማዕረ ክኾን ማለት እዩ። ናይ ማይ ናይ ኤሌክትሪክ ከዓ ቁሩብ ክቕየር እዩ ማለት እዩ። ኦኬ፣ ስለዚ እዚኣ ደሓን 500 ንኩለን ክንህባ ንኽእል ኢና ማለት እዩ። 200 ንበሎ። ኦኬ፣ እዚ ጌርና ኣለና ማለት እዩ። ሕጂ እንታይ ኢና ክንሰርሕ? ሕጂ በዚ ዘለና ቁፅርታት ተጠቒምና ማለት እዩ። ኣብ ወርሒ ጥሪ ክንደይ ኣውፂና፣ ክንደይ ተሪፍና፣ ምስቲ ኣታዊና ኣረኣኢና ክንሰርሕ ኢና ማለት እዩ። ኦኬ፣ ኦኬ። ሕጂ እንታይ ንግበር? ብመጀመርታ ድምር ንስራሕ ማለት እዩ። ድምር ኣብዚኣ ድምር ነብል እሞ ድምር ዘበላሽዑ ኣብዚአን ክንገብረን ኢና ማለት እዩ። ናይ ኩለን ድምር ኣብዚኣ ኮፍ ክነብለና ማለት እዩ። ሕጂ ንደምር። ክንድምር ከለና እንታይ ኢና ንገብር? ኩሉ ግዜ ኢኳል ቱ ንፅሕፍ። ሽዑ ተደሊና በብሓደ ክንድምሮ ንኽእል ኢና ማለት እዩ። ከምዚ ጌርና፣ ይቕሬታ፣ ከምዚ ጌርና ተደመሮ ክንፅሕፍ ንኽእል ኢና ኣብ ኪቦርድ። ሽዑ መፂና ናብዚ ክሊክ ንገብር። ከምኡ ጌርና ክንሰርሕ ንኽእል ኢና። ብቕልል ዝበለ ኸ እንታይ ክንገብር ንኽእል ኢና? ሳም፣ ይቕሬታ፣ ሳም ንፅሕፈላ። ነታ ሳም ዝፀሓፍናያ ሽዑ ክሊክ ንገብራ ማለት እዩ። ኣብቲ ሊስት ክትመፀልና እያ። ከምዚኣ SUM ምፀሓፍኩ ማለት እዩ፣ ሳም ወይ ከዓ ሳሜሽን ማለት እዩ። ነዛ ቀዳመይቲ ትመፀለይ ሊስት ክሊክ ይገብራ። ብራኬት ባዕላ ክትከፍተላ እያ። ሃበኒ እቶም ቁጽርታት ትብለኒ ኣላ ማለት እዩ። እቶም ክድመሩ ዝግብኦም ሰሌክት ገይረ ብምልኦም ይህባ። ብራኬት ዕጸዎ ትብለኒ ኣላ፣ ብራኬት ዓጽዎ ወዲኤ ስለ ዘለኹ ኢንተር እብላ ትህበኒ ማለት እዩ ከምዚ ገይራ። ካልኣይቲ ኸኣ እንታይ ኣላ ኸኣ፣ ሳልሰይቲ ኣሰራርሓ ኸኣ ኢኳል ቱ ንብላ። ኣብዚኣ መጺና ትሪኦ ኣለኹም፣ ኣብዚኣ መጺና ሳም ክንብላ ንኽእል ኢና። ኩሉ እቲ ቢልት ኢን ፋንክሽንስ ወይ ከኣ እቲ ባዕሎም ሰሪሖም ዘለዉ ፋንክሽንስ፣ ሳም፣ ኣቨሬጅ፣ ካውንት፣ ማክሲመም፣ ሚኒመም ከመይ ጌርካ ትረክብ ኣብዚ ኣሎ ማለት እዩ። ስለዚ ኣብዚኣ መጺና ሳም ክንብላ ንኽእል ኢና። ሽዑ ድሓር ብራኬት ከፊታ ባዕላ ዓጽያትለይ ኣላ። ኣብቲ ማእከል ከተእትዎም እያ እዞም ቁጽሪ ሰሌክት ምስ ገበርክዎም ማለት እዩ። ሽዑ ወዲኤ ስለ ዘለኹ ኢንተር እብላ ማለት እዩ። ኦኬ፣ ናይዛ ሓንቲ ኸኣ ልክዕ ከምኡ ጌርና ንርከባ። ኢኳል ቱ ንበል፣ ኣብዚኣ ንምጻእ፣ ሳም ንበላ፣ ኤንድ ነዚኦም ከኣ ሰሌክት ጌርና ኢንተር። ኤንድ ኣብዚኣ መጺና ኸኣ ኢኳል ቱ ሳም፣ ነዚኦም መጺና ኸኣ ሰሌክት ንግበራ፣ ኢንተር፣ ወዲና ማለት እዩ። ኦኬ፣ ሕጂ ኣብ ወርሒ ጥሪ እቲ ወጻኢ ናትና ድምር ናቱ ክንድዚ ነይሩ ማለት እዩ። ኣብ ወርሒ ለካቲት ከኣ ክንድዚ፣ ኣብ ወርሒ መጋቢት ከኣ ክንድዚ ነይሩ ማለት እዩ። ኦኬ፣ ሕጂ ግን ኣታዊና ከኣ ፈሊጥና ኣለና፣ 2200 እዩ ኣታዊና ሓቀይ። ስለዚ እንታይ ንግበር? ተረፍ ንጽሓፍ ማለት እዩ። ይቕሬታ። ተረፍ ሕጂ ኢኳል ቱ ንበል። ተረፍ ክንገብር ተኾይና ሕጂ እንታይ ኢና፣ እቲ ተረፍ ክንሰርሕ ተኾይና እንታይ ክንገብር ኣለና? ኢኳል ቱ ንጥውቕ። መጀመርታ እቲ ደሞዝ ናትና ወይ ከዓ እቲ ኣታዊ ክሊክ ንገብሮ። ኣየናይ ነጉድለሉ? ማይናስ ክጽሕፍ ኣለኒ። ሕጂ ኣብ ኪቦርድ መጽየ ማይናስ ክጥውቕ ኣለኒ። ነየናይ ነጉድለሉ? ነዚ ናይ ጥሪ ማለት እዩ። ናይ ጥሪ ክንረክብ ደሊና ስለ ዘለና ወዲእና ኣለና። ኢንተር ንብላ። ሕጂ እንታይ እዚኣ ሕጂ? B2፣ B2 መን እዩ? እዚ እዩ ማለት እዩ። እቲ ደሞዝና እዩ ማለት እዩ። D8 ከዓ እዚ እዩ ማለት እዩ። 1130 ማለት እዩ። ኣብ ወርሒ ጥሪ ድምር ናይ ኩሉ ወጻኢታትና ዝነበረ ማለት እዩ። ኣጓዲልና ከዓ ክንድዚ ተሪፍና ኣሎ። ኣብ ወርሒ ጥሪ ክንድዚ ገንዘብ ተሪፍና ኣሎ ማለት እዩ። ኦኬ፣ ንቐጽል። ሕጂ ኣብዚኣ መጺእ ከዓ ኢኳል ቱ ክብላ ይኽእል እየ። ሕጂ ኣብዚኣ መጺእ ከዓ ኢኳል ቱ ብላ፣ ደሞዝ ማለት ኣታዊ፣ ጠቕላላ ኣታዊ ማለት እዩ፣ ዝጎደሎ ወጻኢ ኢንተር ገብራ። 1069 መጺኣትለይ ኣላ። ኣብዚኣ መጺእ ከዓ ኢንተር ብላ፣ ደሞዝ ክሊክ ይገብር፣ ማይናስ ገይረ እዚኣ የጉድለላ። ኢንተር። እታ ማይናስ ኣብ ኪቦርድ እየ ዝገብራ ዘለኹ። ሕጂ ከምዚ ጌርና ተረፍ ረኺብና ኣለና ማለት እዩ። ኦኬ፣ ጽቡቕ። ሕጂ ተረፍ ረኺብና ኣለና። ኣብዚ ታሕቲ ኸኣ እንታይ ከድልየና እዩ ማለት እዩ? ጠቕላላ ተረፍ ከድልየና እዩ ማለት እዩ። ጠቕላላ ተረፍ ከኣ ክንደይ ክኸውን እዩ ማለት እዩ? ጠቕላላ ተረፍ ደሓነይ እንታይ ንግበራ? ኣብዛ ታሕቲ ከውርዳ እየ። ኮንትሮል X ኢለ፣ ኮንትሮል V ከኣ ኣብዚኣ እንተገይረያ ንታሕቲ ክትወርደለይ እያ። ኣብዚኣ መጽየ ኢኳል ቱ ኢለ፣ ክድምር እየ ደልየ ዘለኹ። ሕጂ መን መን ክድምር ደልየ ኣለኹ? ጠቕላላ ተረፍ ናይ ሰለስቲኡ። ኣብ ወርሒ ጥርን ለካቲትን መጋቢትን ተሪፍኒ ዘሎ ገንዘብ ብምሉኡ ከብሎ እየ ማለት እዩ። ስለዚ ኣብ መወዳእታ ወርሒ መጋቢት ክንደይ ገንዘብ ሒዘ ከም ዘለኹ ይፈልጥ ኣለኹ ማለት እዩ። ስለዚ ኣብዚኣ መጽየ ሳም እብላ፣ ሽዑ እዚኣን ሰለስቲኦም እዮም ማለት እዩ። ንጎኒ ሰሌክት ይገብሮ ማለት እዩ። ሽዑ ኢንተር ምስ በልኳ ከምዛ ተምጻለያ 3229 ኣለካ ትብለኒ ኣላ ማለት እዩ። ኦኬ፣ ጽቡቕ። ሕጂ ነዚኦም ወጻኢ ስለ ዝኾነ እንታይ ንግበሮ? ደሓነይ ቀይሕ ዓይነት ንግበረሉ ሕብሪ ክፍለጠልና ማለት እዩ። እዚ ኸኣ ኣታዊ፣ እዚ ኸኣ እቲ ተረፍ ስለ ዝኾነ ማለት እዩ። ሓውሲ ህስስ ዝበለ ቀጠልያ ንሃቦ። ኦኬ፣ እዚ ኸኣ ቶታል ተረፍ ስለ ዝኾነ ማለት እዩ። ንእሽተይ ኣድሙቕ ኣቢልና ቀጠልያ፣ ይቕሬታ፣ ማራ ደሚቓ። ከምዚኣ ንግበረላ ማለት እዩ። ኦኬ፣ ሕጂ ክርደአና ማለት እዩ። በዚ ኣገባብ እዚ ጌርና ንኣብነት ሕጂ እንድሕር ርኢናዮ፣ ካብ ጥሪ፣ ካብ ለካቲት፣ ካብ መጋቢት ሕጂ ኣብ መጋቢት ዝወሓደ ኣጥፊእና ማለት እዩ። ምኽንያቱ እቲ ዝተረፈና ኣዝዩ ዝበዝሐ ነይሩ ማለት እዩ። ኣብ ጥርን ኣብ ለካቲትን እኮ ዳርጋ ተመሳሳሊ ኢና ኣጥፊእና ማለት እዩ። ስለዚ ከምዚ ጌርና ኣብ ወርሒ ክንደይ ነጥፍእ፣ ክንደይ ነእቱ፣ ክንደይ ከ ሴቭ ንገብር፣ ከምዚ ጌርና ካልኩሌት ክንገብሮ ንኽእል ኢና ማለት እዩ። ብዝቐለለ ክንሰርሖ ንኽእል ኢና ማለት እዩ። ኣብዚ ኸኣ ጥሪ፣ ለካቲት፣ መጋቢት፣ ሚያዝያ፣ ጉንበት እንዳበልና ክሳብ ዓመት ክንከይድ ንኽእል ኢና ማለት እዩ። ናይ ሙሉእ ዓመት ጸብጻብና ከምዚ ጌርና ኣብ ኤክሰል ብዝቐለለ ኣገባብ ክንሰርሖ ንኽእል ኢና ማለት እዩ። ሕጂ መታን ቁርትለይ እዛ ቴብል ክትምዕርገልና፣ ኣብኡ ከለኹ ቦርደር ክገብረላ እየ። ሰሌክት ገይረ ኣለኹ ንብምሉኡ ማለት እዩ። ኣብዚኣ መጽየ ኣውትሳይድ ቦርደር ግበረለይ ክብላ እየ። ሕጂ ሕጂ ቦርደር ገይረላ ኣለኹ። ነዚአን ከዓ እንታይ ክገብረለን እየ? ኮንዲሽናል ፎርማቲንግ ማለት እዩ። ሰሌክት ገይረ ኣለኹ ነዚኣ፣ ፎርማት ኢለ ኮንዲሽናል ፎርማቲንግ ክብላ እየ። ኮንዲሽናል ፎርማቲንግ ምስ በልክዋ ግን ኣብዚኣ ክኣቱ እየ፣ ከለር ስኬል። እዚኣ ጌርና ኣይንፈልጥን ኢና፣ ኣስተውዕሉላ። እዚኣ ከለር ስኬል እንድሕር ኣትየ እንታይ ክትህበኒ እያ? ብሕብሪ ማለት እዩ። እቲ ዝዓበየ፣ እቲ ዝነኣሰ ኣቢላቶላ ማለት እዩ። እዚ ሕጂ ህሲሳቶላ፣ እቲ ዝዓበየ ከዓ ፃዕዳ ጌራቶላ ባክግራውንድ ማለት እዩ። እቲ ዝነኣሰ ከዓ ኣድሚቓቶላ ማለት እዩ። ይቕሬታ። ሕጂ ሚኒመም ቫልዩ ማክሲመም ቫልዩ ባዕልና ሕብሪ ክንገብረሉ ንኽእል ኢና ማለት እዩ። ሕጂ እዚ ሚኒመም ቫልዩ ሕብሪ ዘሎ ማለት እዩ። እዚ ሕጂ ፃዕዳ ክንገብሮ ንኽእል ኢና። እቲ ዝተሓተ ፃዕዳ ግበርዮ ንብል ኣለና። እቲ ዝለዓለ ከዓ እንታይ ግበርዮ ንብል ኣለና? ከምዚ ቀጠልያ ዓይነት ግበርልና ንብል ኣለና ማለት እዩ። ስለዚ እንተሪኢኹም ሕጂ እንታይ ገይረ ሪኢኹም? ኣብዚኣ ከለር ስኬል ኣትየ፣ ነዚኣ ከዓ እቲ ሚኒመም ቫልዩ እቲ ዝተሓተ ፃዕዳ ግበርለይ ኢለያ፣ እቲ ዝለዓለ ከዓ ቀጠልያ ግበርለይ ኢለያ። እቶም ኣብ መንጎኡ ዘለዉ ከዓ እንዳሃሰሱ ይኸዱ ማለት እዩ። ስለዚ እቲ ዝለዓለ ከምዚ ዓይነት ሕብሪ ኣለዎ፣ ትሕቲኡ ዘሎ እዚ፣ ትሕቲኡ ዘሎ እዚ፣ ትሕቲኡ ዘሎ እዚ፣ እቲ መወዳእታ ዝነኣሰ ከዓ ፃዕዳ ባክግራውንድ ይህልዎ ማለት እዩ። ሕጂ ባክግራውንድ ብመልክዕ ናይቲ ቁፅሪ ምዕባዮም ሲ ባክግራውንድ ግበርለይ ይብላ ኣለኹ ማለት እዩ። ስለዚ ሕጂ ተስተውዒልኩምላ ኣብዚ እቲ ዝዓበየ 500 ኣሎ፣ ኣዝዩ ደሚቕ ማለት እዩ። ካብኡ ህስስ ዝበለ 300፣ ድሕሪኡ 234፣ መወዳእታ ከዓ ፃዕዳ ባክግራውንድ ዘለዎ 96። ዘ ሴም ከዓ ከምኡ ጌርና ነዚ ከዓ ከምኡ ክንገብሮ ንኽእል ኢና ማለት እዩ። ዳን። ሕጂ ከምዚኣ ጌርና ንሰርሕ ማለት እዩ። ሕጂ እዚአን ትሪእወን ኣለኹም እንታይ ጌራተን ኣላ? እተን ዝተሓታ ቁፅርታት ፃዕዳ ባክግራውንድ ሂባተን ኣላ። እተን ዝለዓላ ቁፅርታት ኣዝዩ ደሚቕ ቀጠልያ፣ ትሕቲኡ ዘሎ ህስስ ዝበለ፣ ትሕቲኡ ዘሎ ህስስ ዝበለ፣ ከምኡ እንዳበለ በቲ ቁፅሪ መልክዕ ከለር ስኬል ሂቦ ኣሎ ማለት እዩ። እዚ ከለር ስኬል ኢና ንፅውዖ ማለት እዩ ኣብ ኤክሰል። ሕጂ እቲ ፎርማቲንግ ቁሩብ ክቕፅሎ እየ ማለት እዩ። ነዚኣ ሰሌክት ክገብረን እየ፣ ቁሩብ ፎንት ከዕብየን እየ፣ ቦልድ ክገብሮ እየ። እዚኣ ገንዘብ ስለ ዝኾነት ክሊክ ገይረ ነዚኣ ናይ ዶላር ምልክት ክሊክ ገይረ ከእትወላ ክእል እየ ማለት እዩ። እቲ ነጥቢ 00 ገይራትሉ ዘሎ ከዓ ከምዚ ገይረ ከጉድሎ ይኽእል እየ ማለት እዩ። ከምዚ ገይረ ከጉድሎ ይኽእል እየ። ሕጂ ትሪኦ ኣለኹም ኩሉ ብመልክዕ ገንዘብ መፂለይ ኣሎ ማለት እዩ። እዚ ከዓ ብምሉኡ ከዓ ሰሌክት ገይረ ብመልክዕ ገንዘብ ክገብሮ ይኽእል እየ ማለት እዩ። ነዚኣ ክሊክ ክገብራ፣ እቲ 00 ዝመፀለይ ከዓ በዚኣ ገይረ የጉድሎ ማለት እዩ። ኦኬ። ስለዚ ብከምዚ ኣገባብ ጌርና ማለት እዩ ናይ ወርሓዊ ፀብፃብ ናይ ኣታዊናን ወፃኢናን ፅቡቅ ጌርና ክነጠናቐቕ ንኽእል ኢና ማለት እዩ። ናይ ሎማዓንቲ ርድእቲ ነይራ ክትከውን ተስፋ ይገብር። ከምቲ ልሙድ ርእይቶኹምን ሕቶታትኩምን ከምኡውን ሃናፂ ነቐፌታኹም ኣይፈለየና። ኣብ ካሊእ እዋን ብካሊእ ትሕዝቶ ክሳብ ንራኸብ ሰላም ቅነ። ቻው።